ሰይድና መሓመድ ሰለላሁ ዐለይሂ ወሰለም ሓደ ይሓቶም ብዛዕባ ናይ የውም ኣልቅያማ፣ መዓስ እያ መዓልታ? በኣል ኢሎሞ፣ ስማዕ፣ የውም ኣልቅያማ ምልክት ናታ፣ ኣማና ዝጠፍኣሉ ግዜ እንተ ደኣ ርኢኻ ፍለጥ፣ ሽዑኡ እዋን ናይ የውም ኣልቅያማ ከም ምዃኑ። فإذا ضيعت الأمانة فانتظر الساعة። ዝኾነ ነገር ንዘይግብኦ እንተ ደኣ ተዋሂቡ፣ ዝኾነ ሰብ ዘይግብኦ ሽመት እንተ ደኣ ሒዙ፣ ፍለጥ፣ ሽዑኡ ቅያማ ከም ዝኸውን። ክቡር ጎይታ ድማ ይብል፣ إن الله يأمركم أن تؤدوا الأمانات إلى أهلها። إن الله يأمركم፣ ረቢ እዙዘኩም፣ أن تؤدوا الأمانات إلى أهلها፣ ኩሉ ኣማና ረቢ ዝሃበካ ነቶም ዋናኦም ከተብጽሓሎም። ከምዚ እንዳበለ ክቡር ጎይታ ኣብዚ ዝኾነ ዓብዪ ዝኾነ ሃይማኖት ዘውረደልና ኣማና ኣስላማይ ከጥፍእ ኣይግብኦን እዩ። ኣበደን። ኣበደን። ኖሪ፣ ክልኩል፣ ዔብ፣ ሓራም ኣማና ከጥፍእ ኣስላማይ። ቀደም ኣቦታትና ብሉና፣ ሓደ እስላማይ ክንዲ ሸውዓተ ክርስትያናይ ነይሩ። መሰኻኸሪ ሒዞም ክመፁ እንከለዉ፣ ሓደ እስላማይ ተመፂኡ ክንዲ ሸውዓተ ክርስትያናይ ይብሉ ነይሮም። እዚ ንምንታይ? ላኪን ሎሚ፣ ኢና ሊላህ ወኢና ኢለይሂ ራጅዑን። ሎሚ ኣማና ጠፊኡ፣ ክቡራት ሰማዕትና፣ ኣማና ጠፊኡ፣ ኣማና ጠፊኡ። እቲ ኣማና ትርጉሙ ነዊሕ እዩ፣ ገፊሕ እዩ። እስልምና ኣማና እዩ፣ ነፍስኻ ኣማና እዩ፣ ሰበይትኻ ኣማና እያ፣ ወለድኻ ከተኸብር ኣማና እዩ፣ ሰላትካ ክትሓፍዝ ኣማና እዩ፣ غسل الجنابة ኣማና እዩ። እዚታት ኩሉ ኣብ ኣማና እዩ ዝኣቱ። ንስኻ መራሒ ሰብ ተደኣ ኾንካ፣ ኣማና እዮም እዞም ሰባት ኣብ ትሕቴኻ ዘለዉ። ጽባሕ ንግሆ ብኦም ክትሕተት ኢኻ። ንስኻ ሙወዘፍ ተኾንካ፣ ሰራሕተኛ ኣብ ቤተ መንግስቲ፣ ኣብ ትሕቴኻ ዘሎ መስኡልያ ኣማና እዩ። ጽባሕ ንግሆ ክትሕተተሉ ኢኻ። ኣስላማይ ይኩን ዋላ ክስታናይ። ኣብ ዳደኛ ዘለኹም ፈረድቲ ኣማና እዩ ዘለዎ ኣብ ዝባንኩም። ብሓራም ተፈሪድኩም ወይልኹም። መምህር፣ ኣብ ትሕቴኻ ዘለዉ ተምሃሮ ኣማና እዮም። ብጽቡቅ ጌርካ ተምሂርካዮም፣ ወኢላ ወይልኻ፣ ጽባሕ ንግሆ ትሕተተሎም ኢኻ። ሰብኣይ ምስ ሰበይቱ፣ ሰበይቲ ምስ ሰብኣያ፣ ኩሉ እዚታት ኣማና እዩ ረቢ ስብሓን ወተዓላ ኣሰኪምና ዘሎ። ንደቅኹም ድሕር ጽቡቅ ጌርኩም ደይተዕብዩ ተኾንኩም፣ ፈቐዶ ኣብ ፕሌይስቴሽን፣ ፈቐዶ ኣብ ቴሌቪዥን ምርኣይ፣ ካብ ሰላት ምርሓቕ፣ ካብ ቁርኣን ምርሓቕ እንተ ደኣ ኣዕቢኹሞም፣ ጽባሕ ንግሆ ሕቶ ኣለኩም ኣብ ቅድሚ ረቢ። መስኡልያ፣ ኣማና።